ኢትዮጵያ ኣብ ውሽጣ ብርክ ዝበሉ ጸጋታት ሓቂፋ ዝሓዘት ሃገር እያ። ካብ ዘለዋ ጸጋታት ንምግላጽ ዝኣክል ዝተፈላለዩ ባህልታት፣ ቋንቋታት፣ ሃይማኖታትን ብሄራትን ብዘይምንም ኣፈላላይ ብሓድነት ዝነብሩላ ሃገር እያ። ካብዚ ብተወሳኺ ናይ 13 ኣዋርሕ በዓል ጸጋ እውን እያ። ናይ ለውጢ መንግስቲ ካብ ዝመጽእ ጀሚሩ ኩሉ ግዜ በብዓመቱ ጳጉሜል ሕድሕደን ስያሜ ብምስያም ይኽበር እዩ። ሎሚ ዓመት እውን ብተመሳሳሊ ጳጉሜል 4 መዓልቲ ህብር ተባሂላ ተሰይማ ኣላ። ኣብ መዓልቲ ህብር ኣድሂብና ምስ ኣጋየሽና ዝገበርናዮ ጻንሒት ነዚ ይስዕ ህብሪ ኣብ ኢትዮጵያና ህብረ ብሄራዊ ክበሃል ከሎ ዝተፈላለዩ ሕብረተሰብ ዘለዎ ዝተፈላለየ ባህሊ ዘለዎ በቲ ባህሉ በቲ ዝተፈላለየ ባህሉ ደሞ መልክዑ ሓድነቱ ዝርኤሉን ተሓባቢሩ ዝነብረሉን ማለት እዩ ማለት ኣብ ሃገር ንወስድ ተለና ኢትዮጵያ ሃገርና ያው ና ሰርትሜንዝ ሻንሳይን ዕድለኛ ያ 13 ወር ባለጸጋ ተባሂሉ ዝጽዋዕ ማለት እዩ። ስለዚ ካብዚኣቶም ጳጉሜን እናበልና ንጽውዖም እቶም 5 መዓልታት ንናይ ባዕሎም ዝኾነ ስያመ እኒኦም ማለት እዩ። ካብዚኡ ሓደ እቲ ሕብር ቀን ኢልና ንጽውዖ ወይ ድማ ጳጉሜን 4 ዝኽበር ብዙሕ መልእኽቲ ዘለዎ በተለይ ሃም ኢትዮጵያውያን ብጣዕሚ ብሰፊሑ ክገልጸና ልኽእል ካብ ወለዶ ናብ ወለዶ እውን እዚ ስያሜ እዚ ብጽቡቕ መንገዲ ክሸጋገር ልኽእል ተባሂሉ ተሓሲቡ እዚ ስያሜ ዝተዋሂብዎ ነው ማለት እዩ። ጉዳይ ኣሰያይሙ እንታይ እዩ ንሕና ኢትዮጵያውያን ሃምቲ ትፈልጦ ልዕሊ 86 ብሄር ብሄረሰባት ዝሓዘት ሃገር እያ። ብዙሓት ቋንቋታት ዘለዋ ሃገር እያ። ብዙሓት ባህልታት ዘለዋ ሃገር እያ። ስለዚ ዝመሰረት ገይሩ በተለይ ሃም ኣፈላላይ ገይሩ ዝቆጸር እቲ ለሎና ኢትዮጵያ ሃፍቲ እቲ ለሎና ኢትዮጵያ ትውፊት ሞርላው ኣፈላላይ ለምጽእ ታሪኽና ተረኺቡ እናኾነ መጽኡ ቅድሚ ሕዚ ማለት እዩ። ስለዚ እዚ ስያሜ እዚ ዝገልጸልና እንታይ እዩ ሕብረትና ሓድነትና ምዃኑ ሕብረትና መልክዕና ምዃኑ ናይ ኩሉ ብሄር ብሄረሰባት ሕብረት ናይ ኩሉ ብሄር ብሄረሰባት ቋንቋ ተደሚሩ ሕብር ዝፈጥር ምዃኑ ሕብር ቀን ኢልና ሰየምናዮ ማለት እዩ። ስለዚ ሃፍቲ እዩ ብሓጺሩ ሕብሪ ወይ ህብር ቅድም ኢለ ከም ዝገለጽክዎ ዝተፈላለየ ባህሊ ዝተፈላለየ ኣተሓሳስባ ዘለዎ ኮይኑ ብሓድነት ኣብ ሓደ ሃገር ዝነብረሉ ብምክብባር ማለት ተፈጥሮ ብምልኡ ሓደ ዓይነት ኣይኮነን ዝተፈላለየ እዩ። ዝተፈላለየ ነገር እዩ ድማ ሓድነት ክምስረት ዝኽእል። ስለዚ በተ ሓድነትና መልክዕና ሓድነትና ዝተፈላለየ መልክዕ ከም ዘለና ዘተሓባበር መልክዕ እውን ስለ ዘለና ተፈላላይና ከም መልክዕ ገይርና ኣብቲ ሓባርና ስራሕና ተኸባቢርናን ተሰማሚዕናን ተረዳዲእናን ጽቡቕ ዝኾነ ሓድነታዊ ኣተሓሳስባ ዘለዎ ሃገር ክንፈጥር ወይም ደሞ ክንነብር መስተጋብር ክንሰርሕ ይግባእ ማለት እዩ። ህብር ቀን ኢልና ንጽውዕ ተለና እንደየና ኢትዮጵያውያን ተሓባቢርና ተዋሃሂድናስ እንደየናይ መልክዕ ሃም ንፈጥር እንደየናይ ሓይሊ ሃም ንፈጥር እንደየናይ ዓቕሚ ሃም ንፈጥር መሰረት ገይሩ ብኩለ መዳይ ብባህሊ ብቻ ተይኾነስ ብቋንቋ ብታሪኽ ብኻልኦት ዓበይቲ ስራሕቲ ናይ ኩሉ ኢትዮጵያዊ ዘጋ ናይ ኩሉ ኢትዮጵያዊ ብሄር ክወሃሃድ ተሎ ወይ ድማ ክናበብ ተሎ ሕብር ናይ ባዕሉ ዝኾነ ሕብር ወይ ከለርፉል ዝኾነ መልክዕ ይሕዝ ማለት እዩ። ስለዚ ብዚ መሰረት ጳጉሜን 4 ናይ ኢትዮጵያውያን ናይ ሕብር ቀን ወይ ድማ ሕብር ቀን ተባሂሉ ስያሜ ክወሃብ ተኻኢሉ ማለት እዩ። ካብዚ ብዚ መንገዲ እዚ ተረድዩ ኣነ ኣብ መዓልቲ ህብር ኩሎም ኢትዮጵያውያን ዘለዎም ጸጋታት ተጠቒሞም ኢኒኢድ ተጨባቢጦም ብዝተፈላለዩ ጽባቐታት ደሚቖም ዝውዕሉሉን ዘኽብሩሉን መዓልቲ ምዃኑ ይሕበር። መዓልቲ ህብር ማለት መዓልቲ ጽባቐ ብዝተፈላለዩ ነገራት ዓንቢብኻ ተደሲትካ ትውዕለሉ ብዝተፈላለየ ተርእዮታት ማለት እዩ። ኣባኻ ዘየሎ ኣብ ካልኦት ዘሎ ነገር ትርኢ ኢኻ ኣባኻ ዘሎ ካልኦት ነገራት ዝርኢ ኢልኻ እና ጸቢቕኻ መልክዕኻ ትውዕለሉ ማለት እዩ። ህብር መዓልቲ ኩሉ ኢትዮጵያዊ ንቐጻሉ እውን ተገንዝብና በተለይ ተሓድስ ወለዶ ተገንዝቡ ከሻግሮ ልግብኦ ሓሳብ ኢለ ክሕልፈሉ ደሊ ታብ ኢትዮጵያ ለሎ ታሪኽ ታብ ኢትዮጵያ ለሎ ቋንቋ ታብ ኢትዮጵያ ለሎ ዝተፈላለዩ ሃይማኖት
لتفلالي محوراوي تسسرات محوراوي مستجابرات زيوم عوي ناي هاجر حافت سلالخونو حبرنا ون سلالخونو مجلسنا ون سلالخونو القصال كله إثيوبياوي ناي بلايبل بكومبيتيشن تيخونيس لك ناتي بحالي تخالو وانت خبر اللي تولو أنا وناي تخالي بهرسة بحالي تخبر تولو ناي خلاتنا حدنتن ناي خلاتنا تنكارن بصوا لك عاوي الخدمة مالتي سلازي كله إثيوبياوي سجاي قبلوا الجبا تحققوس انديام عوي خرعات مخانو ترديو تللنا فلالاي تللنا هافت جنت بأقوى تتقمنا هم هاجر عالم الدباباي خرعنا نناقرولو حبرتي للنا ኢትዮጵያውያን ዘለዎም ኣፈላላይት ሒዞም ኣብ መዓልቲ ሕብር ሓድነቶም ብዘጠናኽር መልክዑ ከኽብሩ ከም ዝግባእ ይግለጽ እዩ እቲ በዓል ኣብ ዝኽበረሉ እዋን ናይ ኩሉ ኢትዮጵያዊ ኣስተዋጽኦ ዝጠልብ እንትኾን ብፍላይ ከዓ ናይ ኩሎም ብሔረ ብሔረሰባት ጸጋታት ብዝገልጽ መንገዲ ክኸውን ከም ዘለዎ ይጽራሕ ኣፈላላይ ከለር ወይ ድማ ሕብሪ ዝኾነሉ ኩነታት ክፍጠር ይኽእል እዩ ማለት እዩ ምክንያቱ እቶም ዘለው ኣፈላላይ ወይ ድማ እቶም ዘለው ዝተፈላለዩ ነገራት መቃምምቲ ክኾኑ ይኽእሉ እዮም ማለት እዩ ሓደ ቋንቋ ኣነ ትግርኛ ኣምሓርኛ ኦሮምኛ ምንጋር ዝበለጸ ደስታ ዝበለጸ ዕውቀት ዝበለጸ ፍልጠትን ምዕባለን ካብ ኩሉ ሕብረተሰብ ክጥቀመሉ ከም ኣድቫንቴጅ የክሪኦ ዝግባእ እምበር ከም ኦብስታክል ወይም ከም ዕንቅፋት ወይም ደሞ ምሳየ ከም ዘይኸድ ገይረ ክሓስብ የብለይ ማለት እዩ እዚ ማለት ሓንቲ እኖ ዝተፈላለዩ ደቂ ክህልዋ ይኽእሉ ብዙሓት ደቂ ሓሙሽተ ካብኡ ብላዕሊ ክህልዋ ይኽእሉ ሓዲኡ ሓፂር እዩ ሓዲኡ ጸሊም እዩ ሓዲኡ ነዊሕ እዩ ዝተፈላለዩ ዓይነት ኢንተረስት ክህልዎም ይኽእል ብትምህርቲ ደረጃ ብምግቢ ግን እዚ ማለት ግን እኖም ናይ ቦይ ሓደ ምዃኖም ዕንቅፋት ይኾኖም ማለት ኣይኮነን ኣብ ኢትዮጵያ እውን ዝተፈላለዩ ሕብረተሰብ ዋላ እኳ እንተሃለየ ኢትዮጵያ ከምኑ እያ እቲ ዝተፈላለዩ ሕብረተሰብ ደሞ ልክዕ ከም ውልድ እዩ ማለት እዩ ስለዚ ሓድነት ምዃኖም ኣብ ሓንቲ ሃገር ሓድነት ክፈጥሩ ተሓላልዮም ክኸዱ ዝእግዶም ነገር የለይ ዝተፈላለዩ ኢንተረስት ምህላዎም ማለት እዩ እኳ ደኣስ ዝተፈላለዩ ኣተሓሳስባ ዝተፈላለዩ ባህሪ ምህላዎም እቲ ዝተፈላለዩ ነገር ኣብ ሓደ ኮይኑ ጥንካረን ምዕባለን ብልጽግናን ክፈጥር ይግባእ ማለት ሃም ሃገር ወይ ሃም ኢትዮጵያውያን ኣብ መዓልቲ ሕብር ታይ ክግበርኒኦ ታይ ክስራሕኒኦ ልብል ዝበዓል ዝትኽበር ተሎ ካፍቲ ስያሜኡ እውን ተተላዒልና ናይ ኩሉ ውህደት ዝሓትት እዩ ናይ ኩሉ ኣስተዋጽኦ ዝሓትት እዩ ናይ ኩሉ ኮንትሪቢሽን ዝሓትት እዩ ስለዚ መዓልቲ ሕብር ነኽብር ተለና በተለይ ኩሎም ብሔር ብሔረሰባት ብልገልጽ መንገዲ ብለርኢ መንገዲ ክኽበር ክኽእል እኒኦ ክኽበር ተሎ እንደገና ኩሉ ኢትዮጵያዊ ናይ ኩሉ ባህሊ ናይ ኩሉ ታሪኽ እንደገና ኣክሰፕት ምግባር ምቕባል ምርዳእ ብጣዕሚ ኣድላይ እዩ ትና ሓደ ላዕሊ ሓደ እንደገና ታሕተዋይ ገይርኻ ወይ ዶሚናንት ገይርኻ ይኾነ ክኽበር ለሎ ስለዚ ናይ ኩሉ ኢትዮጵያዊ ዘጋ ለሎ ባህሊ ለሎ ኣመጻጽኣ ለሎ ታሪኽ ብሓባር ኣድሚቕና ንኽብር ተለና ሃም ሃገር ጎልህና ንርእየሉ ዕድል ይክፍጠር ማለት እዩ ስለዚ በተለይ ብሜዳይ ቱሪዝም ንርእዮ ተለና ኸዚ ናይ ኩሉ ኢትዮጵያዊ ደሚርኻ ለዓለም ተርኢ ተለኻ ብጣዕሚ ዓብዪ ተቐባልነት እኒኦ ኩሉ ኢትዮጵያዊ እንደገና ኣብ ናይ ኩሉ ብሔረሰብ ባህሊ ቋንቋ ታሪኽ ተሳትፎኡ ብኡ ልክዕ ትሐይል ተሎ እንደገና ሃም ሃገር ለለና ተቐባልነት እንደገና ብኡ ልክዕ ንዓበየ ይኸድ ማለት እዩ ናይ ሓደ ክልል ነጽልና ነቕርብ ተኾይና ወይ ናይ ሓደ ብሔረሰብ ነጽልና ነቕርብ ተኾይና ግን ትሕብር ኢልና ልመሰረትናዮ መዓልቲ بتتي دلي definition ليك قلت يخلي ويت تدلي ملأختي ليك حلف يخلي سلازي تاعي كون له مع التحبر وي يهبرك أن لبهال خبرت الله خلو يتبعوا بالجلس من جدي ناي خلو يتبعوا بهل بالجلس من جدي ناي خلو يتبعوا تاريخ بالجلس من جدي بحبرت كاو خلو بهر سوات أصوات قبل الله من جدي ترنف بالولا من جدي خبرك خلني أولبن ملأختي لنا ناوز قدام ኣብ ዝኽበር መዓልቲ ህብር ኢትዮጵያውያን ነቲ መዓልቲ ብዝገልጽ መልክዑ ክኸውን ከም ዝግባእ እውን ይሕበር እዩ ኣብ መዓልቲ ህብር ወይ የህብር ቀን ነኽብር ተለና
تايتاي سرح تكسرح النيوم ويكن صارق النيوم لبل حتو حدا تبهل بالجلص منجدي كادادنا ناي كل إثيوبياوي بهل بالجلص منجدي كون كخل النيوم ناي كل إثيوبياوي عم مجاجبا بالجلص منجدي كون كخل النيوم ناي كل إثيوبياوي بهلن تاريخن بالجلص منجدي خبر كخل النيوم ناي كل إثيوبياوي سرعات ويدما قدم حزي كولدتات ناس شجاجر المصو بحلاو كون كخليو عبت حزب زماناو ممكن نتقملو مثلا ام جدا سرعات لولنيو او تግራይ ተኸይድ ካን እንደገና ብዙሓት ዓይነት ስርዓታት እንየው እዚኦም ብልገልጽ መንገድ ክበር ክኽእል እንየው በተወሳኺ እንደገና ሃም ሃገር በተለይ ብሕብረት ነኽብር ተለና ለተሸገሩ ወገናትና ኣብ ምሕጋዝ ለፈረሰ ገዛ ካብ ምሕዳስ ክኾን ክኽእል እዩ ለጠመዩ ኣሕዋትና ካብ ምሕጋዝ ክኾን ክኽእል እዩ ለዓረቁ ኣሕዋትና ካብ ምኽዳን ክኾን ክኽእል እዩ ለተሸገሩ ወገናትና ካብ ምሕጋዝ ክኾን ክኽእል እዩ በዚ መንገድ ክበር ክኽእል እንየው ሃም ሃገር እንደገና በተለይ افتح حزي ساعات اللي صرح له على جرين ليجاسي ليفل بوليسي هم منجست تتحيز اللي صرح له لجنا بتلاقي تخلي عم مدخل كسرح كخل إنه لقد سألت ولدي 10 بلقب من جدي حبرتنا نعرفه له وين ده حبرتنا اللي قلت صار من جدي كسرح كخل إنه نعمل شجن تكل خليها لتبلاش دلدي بنس كان كون خليه لتبلاش من جد بمستخال كون خليه إذا كله ترنف بالولاء أو كله اللي معاتهم ينقصقاس بحبرت كسرح كخل اليوم لعله كله عندنا ناي حبر معلتوي يهبر كأن خبرت لنا عندنا أو سلام مرقق عن هاجرنا عندنا بوانا نسرح نخل النيل ኢትዮጵያ ስርዓት ፌደራሊዝም ተኸተል ሃገር ምስትምዃና ኣብ ውሽጣ ዘሎ ኣፈላላይ ከም ሓድነትን ሓበራውነትን ተጠቂማ ከተኽብሮ ከም ዘለዋ እቶም ወገናት ሓሳቦም የካፍሉ ሃገርና ፌደራላዊ ስርዓት እያ ተኸተል ፌደራላዊ ስርዓት ድማ ልዩነትኻ ከም ዘሎ ኮይኑ ሓድነት ድማ ልትፈጥረሉ ባህልኻ ቋንቋኻ ክተኸብር ትኽእል ኢኻ كم زيجنت كم على حد هاجر تنبر دما حدل تخونلون ثم عراري خات تخونلون التحساس باون كتم عبدن كتبت سجن يقبع مالتي مع التحبرنا خبرت لنا الأمنت فدرالي ويسرعت حبر فدرالي ونا كلهم كللات ونا كلهم بهر السبات مثلاً دحننتن حالواتن مرققات مالتي سلازي تحقق منقسنا بالفقر من قدي كنقساقس خلنيو عبنا حدا كلل ويابنا حدا بهرسب توصلوا لقرب قداي خوني سلازي تبقى هم هاجر فدرالاو سرعات يتخطل سو اذا فدرالاو سرعات زي ام متنخر ام مقلح ام منصبراق ام معلت حبري بالتفلالو من قدي كنصارق خلو اليوم بتلي منجستنا حزب تناويهم لخد اللي منجد كسرح كخل النيو تيز من دجنا أو جن منجست تصلفوا أو لمعات هاجر أو قداي هاجر بتخرج الصرح اللي منجدي تستعخل كسرح كخل النيو والحساب إلى الآن زخونة يكون حماء نجر أبعلخا كبصح زيت دليو ኣብ ካልእ ወገን ክበጽሕ ኣይተፍቀድ ከም ዝበሃል ኩሉ ኣብ ነኽብሮ መዓልቲ ህብር ናይ ሓደ ኢትዮጵያዊ ዛዕባ ናይ ኩላትና ጌርና ብምውሳድ ክኸውን ከም ዘለዎ ይዝረብ ብተወሳኺ ብሕብረት ኣብ እነብዕለሉ ድማ ሰላም ፈላማይ ዛዕባና ብምግባር ኣብ ምትሕግጋዝ ምፍቓርን ምስናይን ክነድህብ እዩ ዝግባእ ይብሉ እቶም ወገናት ኩሉ ግዜ ታዩ ወርቃማዊ ኣባህላ ዝበሃል ኣባኻ كدرس أباخا كبصح زيت فوتو نجر أو خالي كبصح أيتمنى ويدوم أيتوسن زبهالله سلازي إذا مستفلا ليو امنتات ويدوم مستفلا حساس بازلهم سبات تخبابيرون خد تخوينهم ناتخا قداي كم ناتي غيره كرنيني ناتي قداي دما اسخا كم ناتخا غير خاتوستني نمعبال اون زحشه ايو نتو عركها ويم دمو قدنخا زلو ويم دمو قروبيتخا حبرتسب نمدسات بت طرحين خاص تغورو زي خونس مسرتاون تفطراون يو همو بمغبارخا اسخاون تطقامي اخا تخون مكببارخاون ابوتو يخون سلازي دستان بغونص كيل يخلن مالك بحبرتام نخورلو
ساعات سلام يقدم له أو سلام كل كربارة كخلنيو كتحجاجز كخلنيو كنابب كخلنيو كفاقر كخلنيو سلذ فقرة تعليم متحجاجز تعليم موجوها تعليم بحبرة المخبر تبعال من العقد كان جري اللي مالتيو سلذي بتلاقيه برك أن أو نخور الساعات عمتي أو حطوا خالق التخيو بزحات وجنات أو شجور الساعات ينيو سلذي وجناتنا نحج زلوا قلنا إننا لمعتها وسرحتنا بأقوى أو نصرح له كل من قص سرحتنا يكون خلوي يجيب لنا محلت إننا قداي حجر يبغى بيت الناس سمت تسمعوا ومس أو لمعات عسيلهم لمعتها وتصادفوا لخور السرحتي تتأخر قصة الخل إني ولبن حسابي للني نزو قلنا إننا بتلاقي عن طول قالت خلها ناخلاتنا إثيوبيان ما علت تخوين زي سيامي زي ناخلاتنا تخوينه أو كل إثيوبياوي وصل إلى عطية التزجع بس نسرعات صريح لنا ورولن دجنا كنستخاخل خنخل مينا هزون منجستن تناويو أو المعطى وسرحتي بتخرج كسرح خل إنه ولبن حساوي لنا ኢትዮጵያውያን ብዙሓት ባህልታት ቋንቋታትን ታሪኻትን ዘለና ህዝቢና ዘለና ፈላላይ ከም ሓድነት በመጥቃም ኣብ ጓጓና ዘሎ ሃፍትታት ሓድነትና ነንጸባረቐሉ እምበር ምኽንያት ጎንፂ ክኾን ከም ዘይግባእ ይሕበር ሃም ኢትዮጵያውያን ብዙሓት ዓይነት ባህልታት እንየውና ብዙሓት ዓይነት ቋንቋታት እንየውና ብዙሕ ተቆጽሩ ለይውዳእ እንደገና ታሪኽ እንየና ስለዚ ኣብ ኩሉ ከባቢ ዘሎ ታሪኽ ናይ ግጭት መልዕሊ ወይ ናይ ጦርነት መልዕሊ ወይ ናይ ጽልኢት መልዕሊ ተይኾነይሲ إذا لا حدنتنا نمصول جبنا إذا لا فقرنا نمصول جبنا سلذا هم إثيوبيان بوانا نتكوسر لجبوتايو أفلالاينا حدنتنا أيو أفلالاينا خرعتنا أيو أفلالاينا ملكنا أيو سلذي تللنا فلالاي هفتيو هم هفتينا نردو لجبنا سلذي كل إثيوبياوي ناي بلص لا ناو competition تيخوني كأتل الله نامنت أو تقرأ توسدنا نايو على الخونة بحل النيو نايو على الخونة تاريخ النيو نايو على الخونة قام قانيو أمارا كلل توسدنا ونهمو عفار توسدنا ونهمو جامبلا توسدنا ونهمو أورميا كلل توم خالد توسدنا ونهمو نايزوم كلهم هزبتات زيهم تدمروا هم حجر تايو خونك متص مالتي هافت خونك متص سلازو كله يتبعوا كردو الجبو تلول فلا لاي هافتيو تلول فلا لاينا حبرتيو حبرنا أيو كلامنا أيو زنجرجر الخونة حبريو كتحزن الناس لخد سلازي بتلاقي أو الحلف عماوتي بتعمل عدليت لاولي بحالو لاو وط لاو طرنت لاو جيت بهر مسرت غيرو قانقا مسرت غيرو عالت مسرت غيرو للعالو لنور زيوم كابلي مفلاط الى الردو انا امبي هم هاجر عوي صقا يللنا حدنا هاجر نا عالم هاجرات تاريخاكو على عينت قانقا على عينت ባህሊ على عينت ሃይማኖት ሶዚ ታዩ ውህደት ለሆነ መንነት ይደርየካ هم ኢትዮጵያ ተወስድኻ ግን بتعمل هفتم لخنات عديا بتعمل هفت لله مننت لله هزبي لله سو زوم هفتات زيوم بأجواء تتقمنا بتصقع تتقمنا بتقطع على جنريشن إندجنا بتلي بمسح توريزم عدين رخيومس ناي إيكونومي سورس خوينهم كجلجلو لخولو بزحات دينك لخونو هفتات يوم لله ونهم هاجر مالت عمود داتا معلت هبر إثيوبياويان إدين قوانتن كوينا أفلالاينا نتصبلو حدنتنا نتنخرلو صباغنا دما نقولهلو غيرنا كنسرح كم زلنا نايزع لسناي ملأختنا أيمو سسناي نعاهم سلام